آية تواليدو كم آية ولادي تقسم تورس تركب عدي بعد وان صديقو نزش كعلو لا إرتراس كبيرة استنابين ترجدون سمعنا الله هذا ترجدون حدا مرحبا حجتها ما يكتحزاموني كم مجمريا نلالي كاو أكتر مجلس اختاتو خمسة بالمية زعبا ناي بانديرا إرترا كاو ناي فدراسيون جميرنا كساز حجز لا ده حرفتنا الجورس كم كي سلم تاي إرترا كحسا خفيلة زبزح كحسا خفيلات سلم تاي تناي من يوقع جميرو كوميشن زي تمسرته كله كتب برحلنا تسمعنا قبري قنيلنا بشمين مش مزرومن يبي إلا تقدر تيجنكم التعميم مسجد كلهم بصوت حواتنا حاكن بمجمريا نزي الدل سلطة وعبن مسكن كتسيلة كم زمسلة حقراوي خفلتات عداليخا مقلايك قليل سلازي كون أنتم لعل تحتني لكم نز تفعل خفلتات ناي بالتوك تعاليم تساسيون كمسجن دلي زمن أمتصو مراخب سلازخونه خندفعلو خنسانيلو من تهاجرن حزبن كنحل قلو زبقنا الروماتيو سلاز السويلة صندق علامانا انتايو تايل مس تي زي فتحاوي بين فوقات حاجة يا قربتا انت ايش ما تعرف هل بين حورات منجستات لإرترا بزي فتحي مس إثيوبيا زخورنا فدرشن ኣብ ተግባር ንኸውዕል እተመዘዘ ኣንስ ማቴንዞ ዝበሃል ወዲ ቦሊቪያ ኮሚሽነር ናብ ኤርትራ መጺኡ ምስቲ ሽዑ ኣብ ኤርትራ ዝተጋብአ ናይ ኤርትራ ባይቶ ተላዚቡ ዝተሰርሐት ባንዴራ እዩ ዝብለና እቲ ታሪኽ ነታ ባንዴራ እቲኣ ዲዛይን ዝገበርዋ ኣሽማቱን ይጠቅስ እዩ ዓለም ሰገድ ኣብ መጽሓፍ ተኸላይ መጽሓፉ بحبر خلنا جن انكلاي بتي ملكع نايتا قصلتها بانديراتيا لتم كلنا نرئي بجكاتانا يولع وصلي صعدا نابقت اليا تغييرات دي كوينو اب ديزاينن اب دحربايتا نايتا بانديران حورات منغستات بانديرا زرئه تا بانديراتيا مبقولا كابي مخان دارغ خفلت خيلي اتي ديزاين غيروا زبال ايرتراون بعلون تزهلو كزارولو صبق نيرو ግን ናይ ሶማልን ናህናንየን ዳርጋ ሙሉ በሙሉ ሰማያዊ ዝምድረን ባንዴራታት ክልቲአን ኣብ ግዝአት ጣልያን ዝነበራ ሕቡራት መንግስታት መጻኢአን ንኹስን በጀካን ሊብያ ገዲፍካ ዝተጋባ አለን ሃገራት ሰማያዊ ዝምድሩ ባንዴራ ገብራ ከለዋ ምስቲ ንሕና ንደልዮ دحيرو زمز مستسماعو حبرن مسقالسن نتححزو ترجمن دليتن نغون غديفكا ناي حورات منغستات بانديرا زصلوا بانديرا نيرا اب صومال حمشته زطور زخوخوب غيروم نتي اب جزات فرنساي اب جزات اثيوبيا اب جزات انجليز ابطالان الصومالي لاند زبال زلون زنبرا نتطالع تم محاضر زنبرا نحمشتو زوكل حمشته زطور زخوخوب غيروم بانديروم غبر خلو نحنا درجاتي اولياء سلام زبل تزي كوين وزحسربو زي زرزرون بانديرات وحيبا تبانديراتيا اجل دينا ب50 شمونتن ኢትዮጵያ بግፍዒ አውሪዶማ مسوردوا እቲ ቅድም بحركه ወይ ማህበር ሸውዓተ ዝነበረ ምንቅስቃስ ድሕሪኡ ናብ ተጋላ ሓርነት ስዒቡ በህዝባዊ ግንባር ተተኪኡ ናብ ነጻነት ዘብጽሐ ስጋብ ኣብ ግዜ ሬፈረንደም ተዓዊቱ ወግዓዊ ነጻነት ኤርትራ ተአውጁ
ኣብ 24 ጉንበት 1993 تا بانديرا زحجي هاجراويت بانديرا እንብላ ባንዴራ ስጋ ትስቀል ከም ባንዴራ ሃገር ባንዴራ ህዝቢ ባንዴራ ቃልሲ ገይሩ ዝተጋደለላ ህዝቢ ኤርትራ ገሊኡ ታ ባንዴራ ሒስካ ተረኺብካ ባንዴራ ሰቂልካ ባንዴራ ስኢልካ ተባሂሉ ተመቆሐን ተቀትለን ዜጋ ሂደት አይኮነን ስለዚህ መበቆኑ በሐጽሩ ሲት ነይሩ ባንዴራ ማለት እዩ ባንዴራቲ ናይ ፌደሬሽን ባንዴራ ስለዝነበረ ህዝባዊ ግንባር ቃናቱ ባንዴራ ስለዝነበሮ እቲ ናይ ህዝባዊ ግንባር ባንዴራ ለካ እዚ ሕጂ ከም ሃገራዊ ባንዴራ ምድሪ ንጥቀመሉ ብስሉስ ኹርናዕ ወይ ከዓ ትራያንግልስ ዝቆመ ባንዴራ ኣብ ማእኸሉ ብጫ ኮኾብ ሓሙሽተ ዝጥርዙ ንነጻነት ንማዕርነት ንፍትሒ ንሓድነትን ንምዕባለን ዝውክል ኮኾብ ገይሩ ክጓዓዝ ጸኒሑ ኩልና ከም ንፈልጦ ኣብ ሓርነት ኣብ ዓበት ኣብ ሓርነት ባጽ ኣብ ሓርነት ኣስመራ ህዝቢ ነተን ክልተ ባንዴራ ሓንቲ ባንዴራ ህዝባዊ ግንባር ሓንቲ ባንዴራ ፌደሬሽን ገይሩ ዓወቱ ጸምቢሉ ግዚኡ ምስ ኣኸለ ኤርትራ ከም ዓለማ ማዕረ ምስተሰርዐት ኣባል ሕቡራት መንግስታት ኮን ከላ ነቲ ትርጉም ነጻነታ ትርጉም ቃልሳ ዘቃልሕ ባንዴራ ስለዘድልያ እቲ ምድሪ ናይቲ ሃገራዊ ባንዴራ እቲ ህዝባዊ ግንባር ዝነበረ ባንዴራ ኮይኑ እቲ ኣውልዕ ከም ምስሊ ካብቲ ናይ ፌደሬሽን ዝነበረ መጽኡ ግን እቲ ቅድም ናይ ኣውልዕ በጀካን ሰላም ካልእ ትርጉም ዘይነበሮ ሕጂ ብየማንን ብጸጋምን ዓንኬል ፈጢሮም ክብ ዝፈጥሩ 15 ቆጽሊ ብጸጋም 15 ቆጽሊ ብየማን ዘለዎ ኣብ ማእኸልካ ብሰለስተ ጥርዝታት ዘለዎ 6 ቆጽልታት ካብ ታሕቲ ስጋብ ላዕሊ ዝቆመ ባንዴራ ዘመልክት እቲ 15 ብጸጋም 15 ብየማን ምስ ደመርናዮ ነት 30 ዓመታት ናይ ገድሊ ቃልስና ወድና ጓልና ዝኸፈልናሉ ክቡር መስዋዕትን ቃልስን ዘዘኻኽር ስለዝኾነ እዚ ሕጂ ከም ሃገራዊ ባንዴራ እንጥቀመሉ ዘለና ትርጉሙ ኣብቲ ኣውል ሓርነት ርእሰ ከተማ ኣስመራ 24 ጉንበት ዝወደ ቃልስና ናይ 30 ዓመት ቃልሲ ዋጋ ዕዳጋ ክንገብረሉ ንኽልና 28 ተገይርናዮ ጋዶ 30 ገለ 4 ገበርናዮ ጋዶ ስለዚ መለለይ ሃገራዊ ባንዴራና እቲ ውደሎ ቁጽርታት ናይቲ ቆጽሊ በታ ሓደ ሸኾን ኮይኑ ናይ ህዝባዊ ግንባር ባንዴራ እቲ ድሕረ ባይታ ክትሪኦ ከለኻ እቲ ቀይሕ ካብ ገፊሕ ናብ ጸቢብ ዝኸይድ ነቲ ምእንቲ ሃገር ምእንቲ ህዝቢ ዝኽፈል መስዋዕቲ እንዳወሓደን ክኸይድ እሞ ናብ ሰላም ናብ ራህዋ ዝእምት ብምዃኑ በታ ሓደ ሸነኽ እቲ ቀጠልያን ሰማያውን ካብ ሕርሻን ካብ ሃብቲ ባሕርን እንረኽቦ ሃብትታት ዝእምት ኮይኑ ብውሕድ ጀሚሩ እንዳዓበየ ዝኸይድ ንቅሳነት ንራህዋ ንሰላም ዝእምት ዝባይትኡ ባንዴራ ስለዝኾነ ነዚ ባንዴራ እዚ ኣለሊና ብጥንቃቐ ክንጥቀመሉ ነቶም ባንዴራና ብኻልእ መልክዕ ከቕርብዎ ዝፍትኑ ከዓ ያዕ እንዳበልና ወይ ከዓ እንዳገናሕና ከዓ ብጽፉፍ ባንዴራና ኣለሊና ክንጥቀመሉ እዩ ብሓፂሩ እቲ ደለኒ ሕቶታት ተልዩ ዳሕራይ ክምልስ ክእል እየ ስለዚ ነዊሕ ትንታነ ዘይብሎ ኣነ እውን እቶም ኣጸቢቆም ዝፈልጡ ናይ ታሪክ ምሁራት እንተዝመራመሩሉ ተዝዛረብሉ መሓሸ ነይሩ እቲ መስርሕ ምምልካት ውዕል ኣልጀርስ ዝበሃል ነዊሕ እዩ ነቶም ብዕድመ ደፋዕና ዝሓለፈ 20 ዓመታት ከም ክልተ መዓልቲ ጌርና ስለንቆጽሮ ንዝክሮ ኢናቲ ናብ ውዕል ኣልጀርስ ዘብጽሐ ሕልኽላኻት ድሕሪ ውዕል ኣልጀርስን ድሕሪ ብይን ኮሚሽን ዶብ ዝመጸ ኩነታት ግን 20 ዓመት ካብ ገበረ እቲ ምትንኻል ናይ ዶብ 97 ጀሚሩ ካብ ወርሒ 8 ናይ 97 ድጀመረ
ዝመጽ ዘሎ ነሐሰ 10 ዓመት ትገብር ማለት እዩ ኣብቲ እዋን ትወድ 10 ዓመት ወይ ጓል 10 ዓመት ዝነበረ ደቅ 30 ስለ ዝኾኑ እዚ ታሪኽ እዚ ከዓ ካብ ስሩሕ ሒዝና ንውሉድ ወለዶ እንተዘይ ኣዘኻኺርናሉን እንተዘይ ነጊርናሉን ከምቲ ኣብ መእተው ዝንገር ዝነበረ እቶም ከጸልሙ ከዘንብዑ ዝደልዩ ዓይንና ብሓሶት ከንቁርና ኩልና ክንጎርሓሉን ክንመሃረሉን ዝግባይ ስለዚ ክምህር ዓቅሚ ኣለኒ ላይ ጀሃርኒ የብለይን ቶም አርጢብኩም ብዙሕ ከተንብቡ ትደልዩ ኣብ ዳሃይ ኣብቲ ዲማርኬሽን ዎችን ኮንፍሊክት ፔጅን ብዙሕ ካልኦት ክኢላታት ዝጻፍዎ ስለዘሎ ግዜ ክትረኽቡ ከለኹም ኣቲኻ ምንባብ ምምርማር ከድልዩ ግን በሓፈሻ እዚ ሰፊሕ አርእስቲ ናብዚ ሕጂ ጉዳይ ጎበጣይልና እንሓስቦ ቅድሚ ምእታውና ነዚ ንሃገርና ዝመጻ ዘሎ ተጻብኦታት ምንጩ እንታይ እዩ እንተዳ ኢልና እቲ መንግስትን ህዝብን ኤርትራ ነፃ ኣተሓሳስባ ሃልይዎ ብዘይ ሻራ ከይደነነ ከይሰገደ ከይተጎንበሐ ህዝቡ ክሓልፈሉ ተሳኒዩ ንኽነብር ኣስላማይ ምስክስታናይ ሰብኣይ ምስ ሰበይቲ ተማዕራሪዩ በሃገራዊ ስኒት ተቃኒዩ ፖለቲካዊ ዲሞክራሲ ኣማዕቢሉ ማሕበራዊ ፍትሒ እተሰረተ ቁጠባዊ ምዕባለ ዘለዎ ኣህጉራዊ ዝምድና ኣብ ሽርክነት ዝኣምን ኣብ መንነቱን ባህሉን ዝኮርዕ ሃገር ንምህናጽ ኣብ ተበገሰሉ ከመይ ጌርና ነዚ ናብ ከባቢ ናይ ጽቡቕ ሕማቅ ኣብነት ክኸውን ዝኽእል ህዝቢ እዚ ንቆጽዮ ወይ ከዓ ናቱ ተስፋ ነበርዕኖ ብዝብል እኩይ ሕልና ምዕራባውያን ኣሜሪካ ዝጀመረቶ ወይ ከዓ እተኣልዮ ወያነ ብዝተግበርዎ ዝመጸ ምስምስ ናይ ዶብ ኩናት ተወሊዑ ኣብቲ ዳሕራይ ከም እንሪኦ እዚ ኣብ መንጎ ኤርትራን ኢትዮጵያን ኣሎ ዝበሃል ወይ ከዓ ነይሩ ዝበሃል ናይ ዶብ ግጭት ክኸውን ዘይግብኦ ዝነበረ እዩ ግን ከምዚ አንተ ወይ ዝበልክዎ ንዓና ንምህሳይልካ ዝዓለመ ስለ ዝኾነ እሱ ምስ ፈሸለ ትርጉምን ዋጋን ምስተሳእኖ ናብ ምወላ ግብረ ሽበራ ዝዓይነቱ ናይ ሓሶት ጠቐነ መጺኡ ብናይ ሶማል ጉዳይ ሃወኽቱን ዘረግቱን ባዕላቶም ኮፊሎም ከለው እገዳ መጺኡ እቲ እገዳ እንዳጓህመመ ስኑ እንዳረገፈ ምስከደ ከዓ እዚ ዳሕራይ ዝረአናዮ ተዋስኦ ናይ ጀኔቫ ብሰብኣዊ መሰል እንዳሳበብካ ሰብኣዊ መሰል ትርጉሙ ንዘይፈልጡ እቲ ሰብኣዊ መሰል ዝተቃለሰን ምእንቲ ሰብኣዊ መሰል ስጋብ ሕጂ ዝቃለስ ዘሎ ህዝብን መንግስትን ኤርትራ ናብ መጋባእያታት ዓለም ኣምጺኻ ንምውንጃልን ንምፍራዱን ዝረአናዮ ኢና ስለዚ ተታሒዙ ስለዝረአ እቲ ዓንቶይ ከም መእተዊ ዝተባህለ ዝረአናዮ እዞም ሕጂ ወያነ ልኢኻቶም ዘዳኽሩ ወይ ዝወጽሎም ከዳዓት ወይ ዘይርድኦም የዋሃት ወይ ኣብ መንጎ ዘለው ነክፈረግ ዝብሉ ሓደ ክልተ ብዙሓት እኳ ተደይበልናዮም ጠምዚዞም ከቕርብዎ ዝኽእሉ ናይ ውዕላል ጀርስን ድሕሪኡ ዝመፀን ቅድሚ ምርኣይና ፍቓድ ናይ ዝገዛ እንድሕር ኮይኑ ቁርተይ እንድሕሪት ተመሊሰ ብዛዕባ እዚ ኣፍሪቃዊ ዶባት ቁርተይ ተንኪፍና እቲ ኤርትራዊ ዶባት ምስ ኢትዮጵያ ብኸመይ መጺኡ ምስረአና ናብቲ ዘጋጥመና ዘሎ ኣዕናዊ ጎስጓሳትን ጸለመታትን መጺና ክንቃሰምና ዝሙርና ክንሪኦ ከሎ እቲ ቀዳማይ ፍቕዱ መዋቅል ነኺሳር ዳማ ትእምርቲ ጽንዓት ኮይኑ ስማ ኤርትራ ዝሓበን ውፅዓት ኣመስኪራ ሓቂ ከምትዕወት ዝብል ፍቕዲ ተቐዳማይ ፍቕዲ ንሪኦ ሕጂ ኸ ስማዕ ኣለኹ ኤርትራውያን ሓቂ ሒዝና
بصنعت ስለተቃለስና ጥራይና ተዓዊትና نحكي كسادنا نهبلا جنبارنا نوكعلا إنا حاسوتن وسلسلتن ناي إرتراويان يلوز خسنا يلن نقاصات كنبهال نخيلنا درق أنيهات كنبهال نخيلنا جن كم نفحيتو مس نفاس نوازاوز أب حاسوتن تلمتن نأمن سلزي كنا نموائل أب علاما نخيسنا نايت صنعت مسكرن تأمرتن كوينا حقنا مسكر سلازخونا بحق مزراب حفيرنا يفلتن نحق مجوات كأ تسعيرنا اللوين فلت سلازن سألنا عرز طعمهم نها زينهب زيناتنا كأ زينبهج حزب سلازخونا إنا سازي إزي أفريقاوي دوبات كنريو خلنا فتينات سألينا خالقوت زبلوو بزي قدس كاب نشتي سقاب عباي هاجر أو أفريقيا التركب مجزأتاو دوبات زوب قولو دوبات رأينا نرئي قال قبل كجز أنا خلو ترى نفسه ما يبلغ تحسب كلادو من دستوز بحالسوس واين دربي يومه زي بأفريقيا زل حزبي أين برن أيكون كنزب زلخو زي بأفريقيا زل حزبي سلطاني ناتو أينو بورون أيكون كنزل نفسو أيام حاضر نيري كون كنزل زلخو إذا حجي كاب على موروكو جمير كاس جاب دو أفريقيا كاب إيرترا جمير كاس جاب على غامبيا إنريو أوروباويان أوروبا أخوينهم زسألوه توع علوه دوبات مجزاتي بناي دوبات مجزات خمس خلو إذا سلستشع عمت نيرنا زبلو انتايد بهالمقمجهم زي كدانو مدرخ خدنو زداليو زجهارو نقدفومو فتينا تسألينا كاب مفارق ناي شحن شمونتا مئتن يترف دحريو اب شحن شمونتا مئتن تسعان شحن شمونتا مئت سمايان أربعتن تناي برلين كونفرنس بهال مسمصة دحيرو دسعابي سلازي اب إيرترا اب إثيوبيا اب جيبوتي اب سودان اب كينيا زلو دوبات كنريو خلنا بدوباتن تودي كم هاجر زقوما خريان كلنا ولا تازنا أسدنا كبابينا تخل قدمو كله دوباتا سلتود الله تناي مجمريا بخر كلن كتبال تخل جيبوتي دحري إيرترا دحريو إثيوبيا دحريو السودان كتبل تخلي خازي خالق زبلو أو قديف كامالتي إذا أفريقيا أو دوبات كن كنريو خلنا طفي رواتات بسنجروتات زفلدو من كنت خطرو يخاتبلو بيتي حساباوي ويكا ماتماتيكاوي دوبات زمهال كألو كابزنا بزنلو دوب كابزي كندزر يحبو بزركب يحنسات ويكا زي longitude latitude زبهال ويكا مأجرن زنجريرن تباهيلو بتقرينيا تصوع مبل 20 كلتن تختيلكا مبل 54 تختيلكا تخيد زبهال درقاب قلقلي يسي قرم يزبلوكم نو بخمو زقوم عجنا امنت عب مونغو سودانن قبصن دولو خنريو خلنا نت 20 كلتن ديجري سميناوي لاتيتيود ويكا مأجر مدري تختيلو يحنصص تدو ام مونغو ليبيان مصرن دولو نتي 25 ديجري مبرقاوي زنجرير ويكا لونجيتيود تماخيلو ويكا تختيلو حنصص كومو بعل بوتسوانا تريو خمو بعل ناميبيان بوتسوانا ندلو دوب مسرأخا ازي نعنان إثيوبيان بكبابي دنكل فلينا دوب نهنا 6 كيلومتر كاب جمجم بحري بلكا دحرايك وصي ناي سومالين إثيوبيان دوب كريو خلنا 180 مايل خاب جمجم بحري بلكا زحجي تمال بقى تمالي اب زينا خنسمع صنحنا غامبيا تبال هاجر ندرينايا بالسنغال تخبيبا سلا تركب اتي غامبيا زبال روبا مسوسدكا كابتي روبا غامبيا 10 كيلومتر نصقام نيمان زلو مريت غامبيا تباهيلو هاجر تصويعو انجليز جوز اونيرو حجي
ናይ ኣውሮጳውያን ናይ ቱሪስት መዋዓሊ ስለ ዝነበረ ዝኩሉ ሆሆ ክንሰምዖ ዝቀነና እዚ ሕጂ ሕሳባዊ እዩ ኣብ ዓሌት ኣብ ግምታ የእቱ ሃይማኖት ኣብ ግምታ የእቱ ብዝጣዓሞም ዝተማቐልዎ ዘማቃርሕዎ እዩ ዳሕራይ ክሪኦ ኢና ዝናህና ካብ ሰቲት ንመረብ ወይ ካብቲ መረብ ምስ ማይ ኣንበሳ ዝፅምበረሉ ዝመፅእ ዳያጎናላዊ ሕንፃፅ ትኽብትኽ ክትሪኦ ከለኻ ሩባን ቁርባን ዝኽተል ሕንፃፅ ኣይኮነን ስለዚ እቲ መበቆል ኣፍሪቃዊ ዶባት እዚ እዩ ነይሩ እዚ መበቆል ዶባት እተን ሃገራት ኣብ ስሳታት ነፃነት ክረኽባ ከለዋ بعالية حيوانات تباهيو بأس حنفيك كيفتر أقام يفتر سلازنامرة التي ودم حدنة أفريقيا زبحان بالدسامة تقاميكم نتودد كؤون خلو كافت مجمريا زغط أمو عمي بدهو زي نايدوبات قداي كما يخون زبلي مبزحتن مجزعتاو دوبات كوم إلو خلو نقبلو لوط خنقبر ندحر دلينا تقوم هاجر يلان كبلا خلوها موروكون سومالن تراين نزي مجزعتاو دوبات زي تسامع معلو ناي سومال عنتوياتن بهيو نيري ات سومال ززارب حزبي كفالو اب إثيوبيا كفالو اب جيبوتي كفالو اب كينيا اتي سومال تباهيل صواع زلو حج خاف فرقو بانجليز فرقو بطاليان محادر سلازنبره اذ بمجزعتاو دوبات تخفافيل دلو سومالياوي حدا خونلو سلازدل زنبره حزب سومال وي منግስት سومال نز مجزعتاو دوبات زبال كقبول يدلين موروكو خا نز دحراي دحيرو زتراي اب معراباو صحراء ناي بصحني حلم سلازنبره تقبول يدليتن حج داخت ملس دلل لامبر كابتن موروكو اخوريو خاب حبرت افريقيا زوصاون ازي انيرو ابت شعوز قبر زنبره زرباتات خنسمع خلنا خمنا يبعل مالاغاسي ريبابليك بريزيدنت زنبره سيرينانا زبال انتايبل دحر حجي دوبات هاجرات بعاليت هايمانوت قانقوا حسابيبكا نختعر مهقان زكالن تدلاين ايكونن قد حقون عاليت هايمانوتن قانقوان مرقص محنصص دوبات انتغيرنايو حيالو هاجرات افريقيا خاب كارتا كدم سسعن إلو ابتي بخري وعلا ناي ودب حدنة افريقيا خزارب نسمعو ناي مالي ماديبو كيتا زبال بريزيدنت غزا رسو حدنة افريقيا نفس وكفنا بتخاب غزاتي زورسنا يمسرع كنقيه دغددن ناز مالت دما ناي هاجراتنا دوب كمزلو معقابي يبل سومال كتقاوم مسمعه ابتوانتي ناي اثيوبيا قداماي مينستر زنبره اخليلو هابتولد نظم اب كارتا تسائلهم زلو كاب غزات زورسنا يوم دوبات يحمقو يصبقو كم زلو مقبالن مخبارن نربح كله افريقاوي إلو تي خلت ملحسنا إثيوبياويان تمحراي أخليل هابتولد خزارب نسمعه إزي يخبل كله أخليل هابتولد بسوسان سلستان ورحموش تقن درونتي مجزعتاو الدب ني إرتراخ بإثيوبيا زفلز نبرة الحيقهم ني إثيوبيا أكال ني إرترا أكال إثيوبيا غيرنا يلوم يحاسبو سلزنور بتحدى شنخ بتخلع شنخ كا صومالي بتصحني انتو بلو مريت نخيتركب بتبعلاتهم زبلوا مسلا اب حادر اسخلت ملحس حسبت ملحس تبلناون غاننا نخزارو سخف زي بلوم سلازنبوريو خالق ناي بدع قالاتون الله نسومال زملسلو سلازي ابتي بخرو علوم از صقمات زفتر سلازنبره دحر عمت اتي دحراي مداني بين كوميشن دوب كوينز تقوملو افريقاويان كل غزي زتقسو ناي كايرو ناي مرحته افريقاويان وعل ويكا ناي heads of states African heads of government resolution 16 حاده تباهيلو صواع مجزعتاو دوبات كمزلو يصنح ازي خغحاس يبلون زبل امنتي ناي افريقا مالتي ازو خوين خبقا حجي نافتنا إرترانا إثيوبيان
ዶባት ክንመጽእ ከለና ኩልና ከም እንፈልጦ እዚ ምስ ኤርትራን ኢትዮጵያን ዘዳው ዶብ ኣብ ሰለስተ ውዕላት ዝቆመ ዶብ ወይ ከ ኣብ ሰለስተ ውዕላት ዝቆመ እቲ ማእኸላይ ክፋሉ ንብሎ ብ1900 እቲ ምዕራባዊ ክፋል ዝበሃል ብ1902 እቲ ምብራቃዊ ክፋል ዝበሃል ከ ብ1908 ብዝተዋዕለ ውዕላት ዝቆመ ዶብ እዩ እንተ አንተዋይ ዝበልክዎ ኢትዮጵያ ምስ ሶማል ዘለዋ ዶብ ኢትዮጵያ ምስ ሱዳን ዘለዋ ዶብ ድሕሪ ዝዕለታት እዚ ስለዝኾነ ኤርትራን ኢትዮጵያ ብዕድመ ተዓብያ እንተበልና ያጋነናን ምክንያቱ ሓንቲ ሃገር ዶባታት ተሓልዩ ዶባታን ድሕሪ ተነፂሩ ሃገር አላ ክትብላ ይትኽእልኒ ኻ ምክንያቱ አበይ መጀመሪያ አበይ መወዳእታ ስለ ዘይትፈልጥ ዶባት እዚ بين أبيلو جميرو خميلو مسيو قرطي دهربايتا خوننا آليان ناب إرترا بشحن شعاتن ميتن سوسانت شعاتن بشحن شمونت ميتن سوسانت شعاتن بعسبي دي جمر قاسن دابلن أباطع كاباطع نخبسا ديبو أبشحن شمونت ميتن تسعان ورهاده أبطري إيو ني إرترا خم جزءاتو زوجا مالتيو إتدوب ناي إرتران ناي إثيوبيان زبهالكا خمو ببقلت بزجمتا زمت أصل زخنة إتي ناي تاريخ ناي إثيوبيان ناي خباب نزفلت فلت زخنة وعلوج على زبهال الله بخلتو جنبت شحن شمون تميت سمانان تشعتن عامت قدم وقعاوي مجزاتي إرترا زوج ويكا شدشتو رحي نولو استقبرو وعل الله تحده خمس حجي نفلطو ناي شنجة عتميتن وعل اي نبرنجن حافشاوي أمت ناي تدوبهب سانيحو اب نابولي طاليان تقبرو وعلون نيرو دحري 4 ورحي خابزي اب ورحي 10 مالتيو دحريو إرترا طاليان مس ኢትዮጵያ እንታይ ኢሎም ሰማምዑ ኣብዘዝ ሓዝናዮ ክቀውም ትዶብ ስለዝበሉ በዝዋን እዚ ኣብ ናይ ወርሃ 10 ናይ 1889 ኣበይ ነይሩ ጣልያን ድሕሪልናዮ ድሮ ነቲ ዳሕራይ እንሪኦ መረብ በለሳ ሙና ዝበሃል ዶብ ኤርትራን ኢትዮጵያን በፂሑ ተገምጊሙ ዓዱ ኻላ ሓሊፉ ኣብ መረብ በተሓሸነኽ ብሰንዓፈ ሓሊፉ ንገማግም ሙና መፅኡ ስለዝነበረ እዚ ዶብ እዚ በቲ ሒዝናያ ዘለና ይቁም ስለዝበሉ ዶብና ተረጋጊፅልና እዩ ብዘስምዕ ዓይነት ንኤርትራ ኣብ ወርሒ ጥሪ ባሕቲ ጥሪ ማለት እዩ 1890 ከም ግዝኣቶም ይእውጅዋ ማለት እዩ ድሒሩውን ውዕል ነይሩ ምስ ሰለስተ ናይ ተጋሩ መራሕቲ በዓል ራእሲ ኣላ ሓዊስካ ተገብረ ናይ መረብ ውዕል ዝበሃል ንምነሊክ ክጻብእዎ እደልዩ ስለዝነበሩ ምስ ጣልያን ተማሻጢሮም ስልጣኖም ከደልድሉ ዝተገብሮ እዚ እውን ነቲ ዶብ ኤርትራን ኢትዮጵያን መረብ በለሳ ሙና ዝበሃል ዝቅበል እዩ ክንሪኦ ከለና ግን ጣልያን ከም መስፋሕፍሒ ገዛእቲ ኩሉ ኣብ ኤርትራ ጥራይ ተሓፂሩ ኮፍ ክብል ድሌት ኣይነበረን ነቲ ኤርትራ ከም ግዝኣት ኢሉ ዝሓለኖ ዶብ ሰጊሩ ነዚ ሰሜን ኢትዮጵያ ትግራይ ክወርር ምስ ጀመረ ስርዓት ምነሊክን ጣልያንን በትናይ ውዕል ውጫለ ትርጉም ዝተላዕለ ኢሮም ዘሳበቡ ግን ኣብ ዓድዋ ኩናት ይገብሩ ጣልያን ይሰዓር ጣልያን ዝተሰዓረ እንደገና ናይ ተኽስዶ ምባል ውዕል ክፍረም ከሎ ኣብ አዲስ አበባ ናይ ሰላም ውዕል ክፍርሙ ከለው ኣብ 1896 እንደገና ናብቲ ዝነበረ መረብ በለሳ ሙና ዘቁሞ ዶብ ንመለስ ብሉ ሕጂ መንጎ ከምዚ እንተ መኺሮሞ እንተ ትዕቢት ተሰሚዕዎ ምነሊክ ኣብ መንጎ ነቲ ዶብ ቁርተይኒ ሰሜን ገጹ ክደፍኦ ንርኢ ግን ኣብ መንሽሙ ኣብ ነቲ ልኡል መኮነን ዝበሃል ኣቦ ሃይለ ስላሴ ተላኢኹ 1.5 ሚልዮን ሊረ ተዋሂብዎ ናፍታ ናይ መረብ በለሳ ሙና ዝብል ውዕል ከም ንኽምለስ ስለተሰማምዐ
ازي مداني بوعل الجيرس زخونه ناي 1900 دوب مرب بلسا مونا مرب رباعيو بلسا رباعيو مونا خا رباعيو خم دوب إيرتران إثيوبيان كوين قوم يسمعوا كوميشن دوب تطقمول خا نز حدا إزي نتما خلاي كفال زغزء مالتي إزو خوين خبكع اتي سقاب مرب زبصح معراباوي دوب ناي إيرترا خاب رباس ستيت مستي بإثيوبيا بيلزمص ربا زراخبولو تومات زبحال ناي سودان كتما جميرو سقاباب قاش تركب دلوخ زخيد بقنع هنصاص تحانصيص سلازنبره نز خفال زي نمقيار اب 1900 حدن انجليزن ጣልን ምስጢራው ውዕል ይገብሩ እዚ ምስጢራው ውዕል እንታይ ዝብል ኤርትራ ካብቲ ዝነበራ ክፋል መሬት ንሱዳን ክትገድፈላ ሱዳን ካብቲ ዝነበራ ክፋል መሬት ንኢትዮጵያ ክትገድፈላ ኢትዮጵያ ከዓ ንኤርትራ ኩናማ ብሙሉኦም ኣብ ኤርትራ ከም ዝተርፉ ጌራ ክትሰማማዕ ንድፈ ኣያ ዝብል ስለዝነበረ እዚ ንኸባቢ በዓል ባድማ እዚ ጋሽ ሰቲት እንብሎ ንሕና መሬት መዳወቢ ከባቢ በዓል ባድመ ዘሎ መሕንፀፅ ዝኸውን ውዕል ኣብ 1902 ከምቲ እንግሊዝን ጣልያንን ዝደለይዎ ኮይኑ ምኒልክ ስለተሰማማዓሉ እዚ ናይ 15 ጉንበት 1902 ነዚ ከባቢ በዓል ባድመ ንዘቆመ ዶብ ይገብር ማለት እዩ እቲ ናይ 1908 ዶብ ከምቲ ድሕሪ ውግእ ዓድዋ ምኒልክ ነቲ ዶብ ንላዕሊ ክደፍኦ ሓሲቡ ነይሩ ንሰሜን ዝበልክዎ ኣብኡ ዶ ተንብሆ ነይሩ እቲ ዶብ ናይ ኤርትራን ኢትዮጵያን ካብ ገምገም ባሕሪ ኣብዚ ደቡባዊ ቀይሕ ባሕሪ ንብሎ መሬት ደንካልያ 60 ኪሎ ሜትር ካብ ባሕሪ ይኹነለይ ኢሉ ዝጠልብ ምኒልክ ባዕሊ ይኹነለይ ኢሉ ዝኹሉ ሕጂ ዳሕራይ ተጋሩ ሰምሓሩ ሃተፍተፍ ዝብሉሉ ናይ ወደብ ዓሰብ ናይ ሓደ ድመፁ ባዕላቶም ጠለብቱ እስዩ 60 ኪሎ ሜትር ዘምፅኦ ሕልኽላኽ ዳሕራይ ክንሪኦ ኢና ስለዚ እዚ ሰለስተ ውዕላት እዚ ኮይኑ ከብቅዕ ካብቲ ኩሉ ኣብ ኣፍሪቃ ዘሎ ዶባት እንተዘይነፂሩ ብዙሕ ድንግርግር ዘይነበሮ ዶብ ዳርጋ 100 ዓመት ምስ ገበረ ካብ 1908 ሲ ናብ 1997 ተበዲሁ ዘይፈልጥ ዶብ ኣብ ካርታ ተቀይሩ ዘይፈልጥ ዶብ የምባር ወያነ ክቅይርዎ ድፍትኑ ዝመጽ ዘሎ ነሐሰ ከምቲ መእተው ድበልክዎ 10 ዓመት ገብሪት ናይ ወግዓው ምትንኳል ናይ በዓል ዓዲ ሙሩግ ተንኮል እንተዳሪ ኢናዮ ማለት እዩ ስለዚ እቲ ኣብ ወርሕ ጉንበት 1998 ብወግዒ ዝኣወጅዎ ኩናት ኣብ ልዕሌና ምስ መፀ ፀገምኩም እንታይ እዩ ክብሉ ከለው ዶብኩም ኣበይ ምዃኑ ንገሩና ክበሃሉ ከለው ክልሞን ከለው ዶቦም ክነግሩ ኣይደልን እዮም ነይሮም ምክንያቱ ከምቲ ዓንተወይ ዝበልክዎ ናይ ዶብ ፀገም ኩሉ ናይ ግድን እዩ እንድሕር ገለገሊኡ ሒሳባዊ ኮይኑ እቲ ዶባት ከዳናግረካ ክእል እዩ መስርሕ ዶባት ክንሪኦ ከለና እቲ መስርሕ ምሕንፃፅ ወይ ከዓ ዲሊሚቴሽን ዝበሃል ኣሎ ኣብ ካርታ ትስእሎ ሕንፃፅ ማለት እዩ እቲ ካርታ ትስእሎ ሕንፃፅ ድሕሪኡ ናብ ዲማርኬሽን ወይ ከዓ መስርሕ ምምልካት ኣምፃእካ እቲ ምምልካት እንተ 8 ኪሎ ሜትር እንተ 10 ኪሎ ሜትር ብዝራሓ ከከም ከባቢኡ ተማዓዳዊ ብዝኾነ ጨርሑ ዶብ ትገብረሉ ዲማርኬሽን ወይ ከዓ ምምልካት ማለት ኣብ ሓደ ቦታ ሓደ ጨርሒ ትገብር እዚ ዶብ ኤርትራን ኢትዮጵያን ኢልካ ምልክት ትገብረሉ ንዕኡ ብማዕዶ ክትሪእሉ ትኽእል ብምኒኮለ ክኸውን ይኽእል እዩ ኣርሒካ ብዘርኢ መነፅር ማለት እዩ ናብቲ ሓደ ኣብ ትሪእሉ ጨርሒ ከዓ ስለዚ ካብዚ ናብዚ ብቐጥታ መስመር ይራኸብ ኢልካ ናብቲ ዳሕራይ ናይዚ ቨርቹዋል ዲማርኬሽን ክንመፅእ ከለና ክዛረበሉ እየ ንዝግበር እዚ መስርሕ ምምልካት እዩ ግን ኣብ 10 ኪሎ ሜትር ኣብ 15 ኪሎ ሜትር ዝነበረ ዶብ ጓሳ ኣራይ ዕንጨይቲ ወራድ ማይ ከይበኣስ ማል ሃገር ሰጊርክን ተባሂለን ተዘሪዐን ናብ ካልእ ንኸይከዳ ንኸምፅኻ
دارجة خمزي بتجرنيا قال سلن سئنلو مرجع دوب كنبلو نخلينا اتساب ندابز حيت دوب متان كفلت قالو ريفاين اندا جبر كايو اندا تصر كايو اندا ادا كايو تخيد مسرح قصالاي ስለዚህ ኣብ ኤርትራን ኣብ ኢትዮጵያን ናይዶም ምስሓብ ኩሉ ኣብ ኩሉ ሃገራት ዘሎ እዩ ካናዳን ኣሜሪካን ኣሎ ኣብ ሞንጎ ጣልያንን ስሎቬንያን ኮታ ዶብ ኣይሳሕበናን ይዝባሃል ሃገራት እንሕራልየን ይሕስዋ እንደለዋ ማለት እዩ እዞም ሰባት እዚኣቶም ግን ሕልሞምን ጥሙሖምን ካልእ ስለዝነበረ እዮም ብዶብ ኣሳቢቦም ኢንተርናሽናል ሎው ዝብሉ ኣህግራዊ ሕጊ ተጣሒሱ ኣብቲ እዋንቲ ዘርከብናሉ ናይ እንግሊዝ ቃል ነራሳቶም ዝጥቀምዋ ስታተስ ኮ አንተ ትበሃል ዶብ ናብቲ ነበሮ ኤርትራ በኃይሊ መጽያህና ሳቶም ዘገም እንዳበሉ ካብተስ አንክልተን ጀሚሮም በቲ ሳቶም ዝጥቀምሉ ቃል ምጥራር ዝብልዎ ብኢደውና ካ ዶብ ናይ ምልካት መስርሕ ንጎን ደጊፎም ነቲ ህዝብ በብቁርብተይ እንዳጻጸዩ እንዳሰጎግዎ ጸኒሖም ከብቁዑ አህግራው ሕግ እንዳበሉ hataftafu ነይሮም በዓል መለስ ኣብተስ 98 ኣብተስ 99 ስጋብ 2000 ኮታ 2002 ኮይኑ ብይን ስጋብ ዝሃብ ዝነበረ ተሰለፍተ አንጎትን ናይ ምውርዛይ ቃላትን خالي እዚ ኣብ መእተዊ ዓንተወይ ተጠቅሰ ኤርትራ ስለ ዝወረረት ዝባሃል ኣይኮነን መሬት ኤርትራ ይነሩ እቲ ብይን ኮሚሽን ደውን ንዑዩ ዘነጽር ማለት እዩ ስለዚ ነትኹል ተሰጊሩ ኹይናት ዘፊሎም ብሓይል ከምጽዎ ዝኽሉ ስለ ዘይነበረ ምስተሳዕሩ 25 ኪሎሜትር ከይቀርቡና ሓሉና ተኸላኸሉልና ዝዓይነቱ ኣመሬትና ኣትዮም ነይሮም ልክዕ ግን ይፈልጥዮም ግብረ መልሲ ጌርና ስሒብካ ተመሊስካ ከም ተሃርሞም ተኻልኦት ዝብሎ ብዘይገድስ ምስኮነ ከይፈተው ኣብ 18 ሰነ ተخصدው ናይ ምባል ስምምዕ ኣብ 12 ታሕሳስ ናይ 2000 ኸ እቲ ውዕል አልጀርስ ዝባሃል ክፍሩም ተገዲዶም ቅድሚ ውዕል አልጀርስ ሕብራት መንግስት ሕብረት አፍሪቃ ተባሂሉ ጽዋዕ ሕጂ ውድብ ሓድነት አፍሪቃ ዝነበረ ዘወዘሎ መስርሓት ነይሩ ኣብ ሰነ 1998 እዚ ሕጂ ትማሊ ስልጣና ዘብቅዐ ሱዛን ራይስ ናይ አፍሪቃው ጉዳያት ሓላፊት ስለ ዝነበረት ምስ ናይ ሩዋንዳ ፕሬዚደንት ፖል ኪጋሜ ኮይኖም ከነዓርቂና ኢሎም 4-3 ነጥብታት ዘለዎ ምንም ንጹርነት ዘይብሉ ውዕል ዩኤስ ሩዋንዳ ተባሂሉ ዝጽዋዕ ናብ ኤርትራ ሒዞም ምስ መጹ ኤርትራ ሕቶታት ምስ አቅረበህሎም ኤርትራ ነጽጋት ተያሞ ዳርጋ ኸይድኩም ህረሙዋ ብዘስምዕ ዘረባኣ አስመራ ኣብ 6 ሰነ 1998 بنفرت ويانة خمت حرمت كلنا نذكره إناتهم دركبنا له مالتي دحراي خمم التعارق تتباهيلهم بعل مقابز اللو وبعل حسين أبتيدون بعل كامبورناي أكا بومبر سلازنبره هو بحال نيرو إتي ودب حدنة أفريقيا زبحال وعل سلام أقريبو حتوتات منغستي إرترا أقريبو له كيما اللسل خلط خلعي ورارز بحالناي ويانا مسيو أفتيس عن شعات نريو دحريو سيعيبو زماس technical arrangements modalities بحال تفعلالي خطاشم زلو مسيو مسرح وعل الجرس إرترا بتدليو قالات تناديقو جن هندستو أمريكاويان أوروباويان لويرات بزلو مسقومه دارجا اتي التمكره مريحنت ناي إرترا كموعل الجرس زاكل توعيل كاكوا ويانا نخعلق ويانا نخابي تدنادنن سقاب حجي زحنجدنسي بناي يو اس رواندا تقبلنا نيرنا تنخون دو مندس زبال زي أمريكان كزارو بخلو نايسوني نقو كورترباك مخاني دا سمعجن وعل الجرس حايلون تا إنيرون حريلنا اتقداماي إزي وعل إزي دوبنا إرتراننا إثيوبيان زداني بشحنت شعتميتن كلتن بشحنت شعتميتن شمونتن بستوع على وعل قال بقالو ترجم نايتو على تنبر
እተን ሃገራት የሳንየኒው ይሕሸኒው አይባሰኒ ብዝባል ሓውራዊ ወይ ከዓ ናይ ዳያኑ ትርጉም አይኮነን ዝብየን ምባሉ ሓደ ዓቢ ሓያል ንዓና ሓይል ዝሃበ ነጥቢ ነይሩ እዚ ካልኣይ እንታይ ይብል እዚ ውዕል እዚ ተጠቂሞም ነዚ ውዕል እዚ ተመርኩሶም እንተዘይኮነ በቲሳቶም ኤክስ ኦኮ ኤት ቦኖ በትቁንዕን ጽቡቕን ይዝብልዎ ፈርዱ መሰል የብሉን ኢሉ ነቶም ዳያኑ ይኸልክሎም ማለት እዩ እቲ ካልኣይ ነዚ ውዕል እዚን እቲ ኣህጉራዊ ሕጊ ምስኡ ዝሳነን ጌርካ ምስተበየነ እዚ ውዕል እዚ ናይ መጨረሻ ወይ ከዓ ናይ መወዳእታ ቀያዲ ይኸውን ክልቴን ሃገራት ነዚ ውዕል እዚ ክቕበሎ ይግደዳ ኣብ ምትግባሩ ክመጽእ ከሎ ኣብ ምትግባሩ ዳሕራይ ንመጽኦ ቃላት ክህሉ እዩ ኣብ ምትግባሩ ክመጽእ ከሎ ፀገም እንድሕር ተፈጢሩ ናይቲ ስልጣን ናይ ምምሕላፍ ኣብ ኤርትራ ዝነበረ መሬት ኢትዮጵያ እንተኸይዱ ኣብ ኢትዮጵያ ዝነበረ መሬት ኤርትራ እንድሕር መጽኡ ኣነስ ኢትዮጵያዊ ኤርትራዊ ክኸውን ኣይክእልኒ ዝብል ሰብ እንድሕር ኣልዩ ንዕኡ መማሓደሪ መጣየሲ ዝኸውን ነገራት እንተዳኣድልዩ ሕቡራት መንግስታት ክሕግዘኩም እዩ ዝብልቲ ናይ ውዕል ኣልጀርስ እዚ ሒዙም በኣርዩቲ ኮሚሽን ዶብ ናብ ብይን ዝኸይድ ናብ ብይን ክኸይድ ከሎ ከም ዝገለገሊኦም ዝመስሎም ከምዚ ኢትዮጵያ ከይተዳለወት ከላ ጭብጥ ከይቅረበት ከላ መጽያ ተረትዐት ገይሮም ከቅርቡ ዝፍትኑ ክኸውን እቶም ወያነ ዝቃወሙ ኣምሓሩን እቶም ወያነ ዝቃወሙ ተጋሩን ሃተፍተፍ ክብሉ ትሰምዖም ኢኻ ግን ክንሪኦ ከለና ከምቲ ውዕል ኣልጀርስ ዝብሎ ቅድም ቀዳድም ዘን ክልቲአን ሃገራት እቲ ዶበን ኣበይ ምዃኑ ንሕቡራት መንግስታት ናይ ካርታ ሓላፊ ካርቶግራፈር የረክባ ይብል እዚ ሕጂ ኣብ 26 ጥሪ 2001 ኤርትራን ኢትዮጵያን ዶበን ኣበዩ አንቶይ ታይለ ነይረ ዶብኩም ኣበዩ ኢሎም ክሕተቱ ከለዉ ወያነ ኣብዚ ዶብና ኢሎም ክዛረቡ ኣይደልዩን እዮም ነይሮም ኣብዚ ግን እቲ ኮሚሽን ዶብ እቶም ሓሙሽተ ኣባላቱ ሓንቲ ሻድሸይቲ ጸሓፊት ሻውዓይ ካርቶግራፈር ናቶም ሰራሕተኛታት ወይ ከዓ ናቶም ተለኣኽቲ ስለ ዝነበሩ ኤርትራ ታኹልና ንፈልጣ መግዛእታዊት ካርታ ኣቅሪባ ዶበይ ኣብዚ ኢለ ዝኣምን ክትብል ከላ ኢትዮጵያ ኣብ መንጎ ኤርትራን ኢትዮጵያን ዶብ ኣሎ ኢለ ኣምነ ዝዓይነቱ ነቲ ከባቢ ጥራይ ጌራ ዶብ ዘይብሉ ካርታ ኣረኪባ ግን እቲ መግዛእታዊ ውዕላት ዝበሃል ናይ 1900 ናይ 1902 ናይ 1908 ምባሩ ጽሒፋ ስለ ዝነበረት እዚ ካርቶግራፈር ኣብ መፋርቅ ወርሒ 3 ናይ 2001 ናቱ ርእይቶ ይህብ ማለት ነት ኮሚሽን እዘን ሃገራት እዚኣተን ዶባትና መረብ በለሳ ሙና ኢለን ካብ ተቀበልኦ ዘድልየና ዘዳናግር የብሉን መረብ ኣበይ ጀሚሩ ኣበይ ውድ ሙና ኣበይ ጀሚሩ ኣበይ ውድ በለሳ ከዓ ንክልቲኦም ኣበይ ራኽቦም ምፍላጥ ጥራይ ዘለና ኢሉ ምጽዓበ ኢትዮጵያ ፈንተላ ሕብሉ ማለት እዩ ይዕለቡጡ ምክንያቱ ታ መጀመርያ ጽፊዒት አንጻር ወያነ ትመጽእ ኣብቲ 2002 ዘይኮነሲ ኣብ ወርሒ 3 ዕለት 16 ናይ 2001 በት ካርቶግራፈር ያ ድሕሪኡ እምበኣር ንዳንነት ክኸይድ ኣለዎ ዝዶብ ኢትዮጵያ ስለ ዘይተሰማማዕ ኤርትራ ከዓ መሬተይ ኣብ ካርታ ኢትዮጵያ የእትያ ትዕምጽ ኣላ ስለ ዝበለት ተባሂሉ ኣብ 3 ናይ ጭብጥ ምቕራብ መስርሕ እተመቕለ በእንግሊዝ ሜሞሪያል ካውንተር ሜሞሪያል ሪፕላይዝ በሃል መጀመርያ እትናትካ ጭብጥ ተቅርብ ጭብጥናትካ ምሰቅረብካ ነቲ ጸላኢኻ ዘቅረቦ ጭብጥ ከዓ ኣብ ካልኣይ ኣብቲ ካውንተር ሜሞሪያል ዝበሃል እስኻ መልሲ ትህበሉ እቲ እስኻ ዝሃብካሉ መልሲ እቲ እሱ ድሃበካ መልሲ ርኢኻ ከዓ እንደገና ካልእ መልሲ ትህብ 3 እቲ ሓደ ኣብ ወርሒ ሰነ ናይ 2001 እቲ ካልኣይ ኣብ ወርሒ 10 ናይ 2001 እቲ ሳልሳይ ኣብ ወርሒ
ታሕሳስ ናይ 2001 بدمر نحنا 657 ዝገጹ መጫበጢ مساستات 300 ዝኸውን ጥብቆታት ኢትዮጵያ 1750 ዝኸውን ዝገጹ መጫበጢ ምስ ልዕሊ 651 ጥብቆታት ቀሪብሉ ንሳምንቲ ዝወድአ ናይ ቃል ክትዕ ተኻይድሉ ካብ ወርሒ ታሕሳስ ስጋብ ወርሒ ሚያዝያ እንደገና አጽኒዑም በአርዩቲ ናይ 13 ሚያዝያ 2002 ብይን ዝወሃብ ኣብቲ እዋንቲ እቶም መንእሰያት ኣይርከብኩሙሉ እንትኾኑ እቶም ብዕድመ ዝደፋእና ዘርከብናሉ 125 ዝገጹ ብይን ተዋሂቡ ከብቃዕ ቀለም ናይቲ ብይን ከይነቐጸ ዝደለናዮ ጥራይ ዘይኮነስ ዘይደለናዮ ኸማን ረኺብና ተዓዊትና ሕጂ ኤርትራ ንዲማርኬሽን ክትከይድ ክሳዳ ረጊጽኩም አገድዱልና ኢልካ ዘረባታትን ዓዶኽዶኹን ነይሩ ካብ አዲስ አበባ እዚ ሕጂ ልክዕ እቲ ንግሆ ብይን ኣብ ሄግ ክንበብ ከሎ ማለት እዩ ስለዚ ዳያኑ ቁንዓት ስለዝኾኑ ብቅንዕና ፈሪዶም ነሞጉሶም ተባሂሉ ሆብሃል ማለት እዩ መንግስቲ ኤርትራ ዝሃባ መልሲ ውሕልትን ጽፍፍትን እያ ነይራ ናብ ዳንነት ክንከይድ ከለና ዳንነት ክንረክብ እምበር ንደልዮ ኩሉ ይወሃበና ወይ ከዓ ንረኽቦ ዝብል ግምት ጌርካ እኳ እንተኣተኻ ናይ መጨረሻን ቀያድን ኢልና ስለዝኣተናዮ ነዚ ብይን ናይዚ ኮሚሽን ዝዶብ ተቐቢልና ያለና ጽቡቕ ሕማቂት ብይን ዘይብላ ማለት እዩ ኣይሶሙን ኣይሳልስቲ ቃና ተቀይሩ ማለት እዩ እቶም ዓዶኽዶኽ ክብሉ ጸንሑ ሲዒርና ዝደለናየን ዘይደለናየን ረኺብና ክብሉ ነቲ ኮሚሽን ኣታሊልናዮ ክብሉ ነቶም ኣምሓርኛ ተንብብዎ ኣብቲ እዋን ተጻሓፈ ወይ ከዓ ንጋዜጣታት ዝሃብዎ ተንብቡ ከለኹም ስቲ ወዳእ ነገር ናታቶም ጠበቆም ካብ ሄግ ክምለስ ከሎ በአዲስ አበባ ከመይ ነይሩ ገሌሎም ክሓትዎ ከለዉ ከምዚ ዓንተ ወይ ድበልክዎ ንሕና እቲ ኮሚሽን ዶብ ሙና ኢሉ ከራኸረና ከሎ ሙና ዝበሃል ሩባ የለን ዕንደሊ ኢልና ተኸራኺርና ኣታሊልናዮ ኣብ ቤት ፍርዲ ክትከይድ ከለኻ ሓቂ ምዝራብ ኣይኮነን ከመይ ጌርካ ተእምን ስለዝኾነ እንድሕር ብጻይካ መኪና ለቂሕካ ሞታ መኪና ጋጭኻ መሊስካያ መጀመርያ ትብል ኣይወሰድኩን ኣይተለቃሕኩን ኢኻ ትብል ከም ተለቃሕኻ እንድሕር ተረቲዕኻ ግን ብጥዒታ መሊሰሉ ትብል ዝብል ሃተፍተፍ ዘለዎ እዩ ኣመሓዲርናዮ ዘይንፈልጥና ሓደ መዓልቲ ይብጻሓና ኢልና ተጫቢጥናሲ ነቲ ኮሚሽን ኣታሊልና ተዓዊትና ኢሎም ኣፎም መሊኦም ዝዛረቡ ነይሮም እንታይ ኢሎም ስለተጫቦቲኦም ኣታሊልና ዝብል ቁርተይ ክምለስ ዕድል ሃቡኒ ብምዕራብ ክጅምረ ኣብ ምዕራብ እቲ ዶብ ወይ ከዓ ትውዕል ናይ 1902 እንታይ ይድብል እቲ ዶብ ካብቲ ዶብ ኤርትራን ሱዳንን ኢትዮጵያን ዝራኸባሉ ጀሚሩ ሰቲት ተኸቲሉ ምስ መፀ ስጋብ ሕጂ ሓንቲ ቃል ኣላ ሩባያ እቲ ናይ እንግሊዝ ናይ ጣልያን ጽሑፍ ማይተብ ይብላ ታቃል ብቢ ትውድእ ማለት እዩ እቲ ናይ ኣምሓርኛ ትርጉም ማይተን ይብላ ሕጂ ነቶም እንግሊዝን ንፈልጥ እቲ ንእሽተይ ኤን ንእሽተይ ቢ ተመሳሳላይ ስለዝኾነ ነቲ በአምሓርኛ ማይተን ዝብል በእንግሊዝ ተብ ቢ ስለዝገበርዎ ኣብ ክንዲ ኤን እቲ ሩባ ማይጠብ ዝበሃል ኢሎም ከባቢ እምነ ሓጀር ካብ ዘሎ ሩባ ጀሚሮም ብትኽ ዝበለ ሕንጻጽ ስካብ ተኾምቢያ ገይሮም እዮም ክጫበጡ ፈቲኖም ወያነ ነቲ ናይ ኣምሓርኛ ገይሮም ክጫበጡ ይደለዩን በቲ ናይ ጣልያን ጌጋሽም ግን እቲ ውዕል እንታይ ይብል ነይሩ ኩናማ ብሙሉኦም ንኤርትራ ከም ዝተርፉ ጌርካ እቲ ዶብ ይሕንጸጽ ይብል ኩናማ ግን ምብራቃዊ ዶቦ ማበይ ነይሩ እንድሕር ኢልና ኣብዚ ከባቢ ላዕላያ ዲያቦ እንብሎ ብኩናምኛ ቢያተነ ዝበሃል በእንግሊዝ ብትግርኛ ማይተኒ ዝበሃል እቲ በአምሓርኛ ዝነበረ ሽም ትክክል ስለ ዝነበረ ናይ ጣልያን ጭብጢ ዝዳሕራይ ብባድመ ዝኸይድ ቁኑዕ ሕንጻጽ
جيرون قول بعد ما كلت مقيلو زخيد حنصاص كله اساتهم كوين اللوم نيرو تزخون هذا فرقي نايز حجي قاش ستيت زبهال مريتنا حيزم كتر فيهم تجابيطهم اب هيج مالتي اب كالا اي اتي مرب نقبلو إنا مرب جن ابز خباب على صورونا خبصح خلو بلسا سلازقبلو بلسا زبهال ربايلن اب ككبابيو تفالالاي الشم سلازلو تابلسات بالشم كيتطقمو نتي روباتات اب حنساب ما يدعربلو حدا مستايمس بلو اوف كورس از روباتات زي ككباب تعدتات ناتو شم كوبوي اب كارتا نصور زنبره مريت ابز خباب على صورونا نزنبر نتي كوميشن كيترفن بخداناغر زقل قالات يحواوسو ابزي حنتي خملا ازدلي نتي بلسا زبهال ربا سغيروم حمشت عدتات ملقاق ابيوم نايلو طاليان افشحنچ عتميتن 28 تسقاب شحنچ عتميتن 30 حمشتن ابزلو غيزيه توما بسمراز نورو محادرتي جزات طاليان زعزم زمولو نغرات سلازنبرن زتبليصم يم كጫበጡ ወይ ካخدانا ግሩዝ ፍትኑ እቲ تحت زالام بساز نبر مونا زبهال ربا يلن بربر غادو زبهال اللودو نتي ربا اغير تباهيل صواع بخبابي سنعافه بيلو توليدو ني اندلن نبعراندا كوما غص زوحز ربا خاله اشمات اندحبكا دارغا ازي مسحال ودكله اخران لغوساردان دبهال مريتنا بمولون اباتهم اتريفو كم زحنصصلهم ገረም ተጫቢጦም እዝናይ ከባቢ ደንከል 60 ኪሎሜትር ካብ ገምገም ባህር ዝብል ዶብካ ሳቶም ክጫበጡ ከለው ንገዛርት እትቃል ንጹራይ ነበረን ገምገም ባህር ግን ከምዚ ማይ ባህር ገይሹ ውዕል እንብሎ ባጽዑን እንሪኦ እቲ ማዕበል ምስ ሃድአ እቲ ገምገም ስለ ዝነውሕ ካብቲ ባህር ምስ ሃድአ زلو يقن زلو زعينتو تفلالي عينت ساينساوي زمسل ساينس ميزان زي بلو غيرم كጫበጡ ፈቲኖም ናብ ዓሰብ ንخربلهم ማለት እዩ እዚ غيرم ከታልሉ ፍትኑ ስለ ዝነበሩ ኣብዚ ከባቢ ማእኸላይ ክፋላት ሓደ በቲ ናይተን ሃገራት ዝነበረ ተመክሮ ገለ ተባሂሉ ቁርተይ መሬት ስለ ዝወሰዱ ታሙናት በሃል ተደፊአት ሕንጻጽ ኣብዚ ከባቢ እንዳዳሽም ስለተሓንጸጸሎም ኣምሲሎም የምባር ሓሲና ኣታሊልናዮ ነዚ ኮሚሽን የእሚናዮ ዝብል ማለት እዩ ሕጂ እዚ ውዕል ኣልጀርስ እቲ ብይን ምስተዋህበ ናይ መወዳእታን ቀያዳይን እንድሕር ኮይኑ ይግባይ ኣይትብልኒኻ ንሕና ተቀቢልናዮ ዓጊብናሉ ለና ንኤርትራ ጥራይ ኣገድዱልና ክብልኩም ደይጸንሑ ኣወርሑ ነቲ ኮሚሽን ደብዳቤ ጽሕፍሉ ክጽሕፍሉ ከለው እዚ ብይን እዚ ጌጋ ኣለዎ ስለዚ ረአየልና ዶ መንደስ ዶ ምስበልዎ ንጹግ እዩ ዳታትኩም ሕቶ ይብሎ እንደገና ወርሒ ሸውዓተ ናይቲ ዓመት ናይ 2000 ክልተን ኤርትራን ኢትዮጵያን ክራኸባ ብዛዕባ ምልካት ዶም ዝዘራርብ ክብሎም ከሎት ኮሚሽን እንታይ ይብሎም በታ ውዕል ኣልጀርስ መሰረት እቲ ውዕል ዋላ ንሓንቲ ህድሞ ኣብ ክልተ ድሕር መቂልዋ ብኣይድ ኸይድ انت خلتيهم تسمعيكم ازبلو اندحريلكم انا نزبلو نحنا ግን ነቲ ዶብ ከነዝብል መሰል የብልናን ስለዚ ከምዚ አገራት ጭራሒሉ ናይ ዶብ መጨርሒ ወይ ከዓ መመልከቲ ዳይሬክቲቭስ ይወሃበን ይጸንሑ ነቲ ዶብ ከመገርካ ከምዚ ጭራሕ ዶክመንት ምስተዋህቦም ጽሑፍ ምስተዋህቦም አወርሕ ጥሪ ናይ 2003 ዝገጹ ናይ ምዕዝምዛም ዝዶብ እዚ ተፈጥራዊ ስለ ዘይኮነ ስለ ዘባእስ ንጂኦግራፍ ስለ ዘይ መቃብር ካብ ዓዲ ኢላ ካብ ተጠቃማይ ስለ ዝፈሊ ኢሎም ክዛረቡን ሰምዖም እዚ ካብ ከባቢ በዓል ባድመ እዮም ዝብሉ ኻቲ ነት ከባቢን ዝፈልጥ ሰብ ግን ይትረፍ እቲ ኣብ ኤርትራ ናይ ኤርትራ ዝበሃል መሬት ኪኖት ናይ ኢትዮጵያ ናይ ኤርትራ መሬት ሰጊሩ ዝርከቡን ኤርትራው ዝቅመጥ ስለ ዝኾነ ተመቂሉ ኢሎም ንብዓት ሓርገጽ خفصل جلي حزبي ناتهم زي كونه تنهنا زنبره بقرتي እንዳሰጎጉ ነትመሬት ዝባሓቱ ወይም ኮሚሽን ደቡን خغسصም
نرخبو مالت إذا خوينو إتي كوميشن أسيرو إنب مسبولهم أب قلتشحن سلستن ورحت الشعاتة بوقعي ناس إجنايو إنا كابز كوميشن زي زركب قوم نجار يلن ساز حبرات منجستات ردونا يبلونس أمريكا تما خيرهم زم تسوو إزي دحراي دحيرنا خمن ريو مالتي إذا خوين خبكة بعل كوفي أنان زلو بعل أمريكا زساسيو كلتشحن 4 ورحادة أبيلو كنداوي لويد أكسورزي مزز زي لويد أكسورزون كي جمرو خلو فدا قبل جميرو أنا أب أوتا شعوناي كندا ናይ ወፃ ጉዳያት ሚኒስተራት ነይሩ ጥሮታ ዝወፃ ሰብ ነይሩ ስለዚ ተመክሮለን ንኽእለት ኣለኒ ከስመዐን ንኽእል ኢሉ መፅኡ መንግስቲ ኤርትራ ግን እንድሕር ተወዲኡ ናይ መወዳእታን ቀያድን ኢልካ ንዝኣተኻዮ ንተዋህበካ ብይን እንድሕር ንዋጋዕ ዳጋእቲ ካዮ ዳሕራይ እንታይ ዓይነት እዩ ናይ መወዳእታን ቀያድን ክኾነልካ ስለዘይፍለጥ ተወዲኣ ኢሉ የቅብፅ ማለት እዩ ንስጋር ሽዑ 2005 2006 ኣቢሉ ክመፅእ ከሎ ጀንዳይ ፍሬዘር ትበሃል ናይ ኣፍሪቃዊ ጉዳያት ሓላፊት ዝነበረት ሰበይቲ ምስ ወያነ ተሰማሚዓ እዚ ብይን እዚ እንደገና ክርአ ኣለዎ ንኢትዮጵያ ብዘርብሕ ክቅየር ኣለዎ ኢላህኒ ኢሉ ጆን ቦልተን ዝበሃል ኣብ ሕቡራት መንግስታት ኣምባሳደር ናይ ኣሜሪካ ዝነበረ ከቃልዓ ንሪኦ ሳውን ኣብ ተለተጋጌ ወርሒ 2 ባሕቲ ናይ ፌብሩዋሪ ማለት እዩ ምስ ቮይስ ኦፍ ኣሜሪካ ብዝሃበቶ እታ አንቶይ ዝበልና ናይ ውዕል አልጀርስ ቃል በቃል ብዝቅይር ቃና ክትዛረብ ትፍትን ማለት እዩ ኣብ 2005-2006 ቁርተይ ርክባት ግበር ነይሩ ቁርብተይ ዕድል ዘይትህቡና ንሕና ክንዳንየኩም ነቲ ሓደ ናይ ዶብ ክኢላ እዩ ዝበልዎ ጀነራል ኣሜሪካዊ ምፅኢኻ ነቲ ዶብሲ ሓደ ኪሎሜትር ንየማን ፀጋም ከነዝብሎሲ ዕድል ዘይትህቡና ብሎ ኤርትራ ተኣቢ እዚ ዝብልዎ ሕጂ ባድመ እንድሕርኢና ኣስታት 1 ኪሎሜትር ወይ ከዓ ነጥቢ 8 ኪሎሜትር ካብቲ ዶብ ናብ ኤርትራ ኣትያ ትርከብ እንድሕር 1 ኪሎሜትር ከዝብሉ ዕድል ሂብካዮም ኤርትራ ባድመን ኢትዮጵያ ተሃባ መንደስቶ ክብሉስ ስለዝደለይኦም ማለት እዩ እዚ ኮይኑ ምሰብቃዕት ኮሚሽን ብዙሕ ዝመላለስ ምስ ኢትዮጵያ ብዙሕ ዝኣስረሎም ኢትዮጵያ ከም ዝሓንኮለቶም ሪኡ ኣብ 2006 ወርሒ 11 እቲ ዳሕራይ ቨርቹዋል ዲማርኬሽን ተባሂሉ ዝፅዋዕ ወይ ከዓ ኣሃዛዊ ምምልካት ዶብ ዝበሃል ኢትዮጵያ ስለ ዝሓንኮለህና ክንቅፅል ስለ ዘይከኣልና ነዚ ዶብ እዚ ብዘመናዊ መሳርያ ናይ ጂፒኤስን ሳተላይትን ተጠቂምና ኣብ መሬት ክንረግፆ ዝግባአና በዚ ኣሃዛት እዚ ጌርናዮ ኣለና ኣብ ሞንጎ ዝቅፅል 12 ዋርሕ ሓጉዙና ኣብ መሬት ኣመልክትዎ እንድሕር ኢለና ናዘን ክልቲአን ሃገራት ተሰማሚዐን ኣብ መሬት ከነመልክቶ ኢና እንተዘይኮነ ግን ድሕሪ 1 ዓመት 2007 ማለት እዩ እዚ ዶብ እዚ ከም ተሓንፀፀን ከም ተመልከተን ወዲና ንሕና ስራሕና ኣብ ቅዕና ክንብልና ኢሉ ይነግር ኤርትራ ተቀበሎ ኢትዮጵያን ብትብል ማለት እዚ እምበኣር ናብቲ ዳሕራይ ድመፅእ ድሕሪ 2007 እቲ ቨርቹዋል ዲማርኬሽን ፋይናል ኤንድ ባይንዲንግ ምስኮነ ናይ መወዳእታን ቀያድን ምልካት ዶብ ምስተዋህበ ኢትዮጵያ ሒዛቶ ትርከብ ናይ ደሰሓሕብ ቦታ ዘይኮነስ ናይ ጎቦጣ ቦታ ዝበሃል ሕጂ ዶብ ምሰሓሓብ ኣይንብሎን ኢና ህላዌ ኢትዮጵያ ኣብ ልኡላዊ መሬት ኤርትራ ናይ ጎቦጣ ሕቶ ዝገብሮ ማለት እዩ ድሕሪ እዚ ተራእየ እንታይ ነይሩ እንድሕር ኢልና ብሸነኽ ኢትዮጵያ ዝብሉ ነይሮም ምባል ብዙሕ ኣየድልን እዩ ቁርተይ ከም ንመጠቃለሊ ክኾነኒ ክጠቕሶ ዝደሊ ግን ከም ሰብድሓን ተመሲሎም ከም ኣመቲ ሰላም ተመሲሎም ክኸውን ኣሜሪካውያንን እንግሊዛውያንን ክኢላታት ወይ ከዓ ዲፕሎማስያኛታት ዝብልዎም ብሸነኽ ኣሜሪካ በዓል ሄርመን ኮሄን ዴቪድ ሽን በዓል ጀንዳይ ፍሬዘር ዝበለቶ አንቶይ ጠቂሰየ بإنجليز شنخ زي چاتام هاوس بحال بعال جيسون موسلي قدميو خا بعال كريستوفر كلافان دغاغيموم زمصو زي مسلي نغرات الله اتا حدا انتايو اذا دوب زخ ملكت اندحر كوين ايتيوبيا حراي كنبلا اندحر كوينا ايتيوبيا بتخبابي حيال مخانا من الله سلازي بزدليتو كود الله زغبو سلازي تود الله دليت ايتيوبيا تدي سميرو خا سلام سلازي مص كوميشن دوب تغاغي بلنا زي كريستوفر كلافام زبال تاريخون دحرينا گن كم مجمريا بنصانت ايرترا زي امن
ዝወጸሉ ዕሉል ናይ ኢትዮጵያ መዳኸሪ መሻረዊ እዩ ማለት እዩ እዚ ጄሰን ሞዝሊ ዝበሃል ናይቲ ቻታም ሃውስ ጉዳያት አፍሪቃ ሓላፊ ዝበሃል እውን ከምኡ ኤርትራን ኢትዮጵያ ክትርዳእ ኣለዋ ክልቲአን ሃገራት ክሰማማዕ እንድሕር ኮይነን ነቲ ናይ ውዕል አልጀርስ ብቃሉን ብመንፈሱን ትኽብትኽ ከነተግብሮ የብልናን ተሰማማዓ ተላዘባ ዝብል ቃላት መጽእ ዴቪድ ሽንውን ዳርጋ ከምኡ ኢትዮጵያ ካብ ባድመ ከም ትወጽእ ክትፈልጥ ኣለዋ ኤርትራ ከዓ ትደልየቶ ኩሉ ክትረክብ ከም ዘይትኽእል ክርዳእ ክእል ኣለዎ ዝዓይነቱ ላግጺ ዘምጽኦ እቲ ንበዳላይ ዓገቢልካ እሞ ከዓ ከማው ሓስቲ ቀሪብካ ከተብቅዕ ንኽልቲአን ሃገራት ናብ ዕርቂ ናብ ሰላም ከምጽእ ዝኽእል እንኮን መተካእታ ዘይብሉን እቲ በዳላይ ነቲ ብይን ተቀቢሉ ናብ ፈጽሚ ኸይዱ ካብ ዘይ መሬቱ ምዝወጽእ ምዃኑ እንዳፈለጡ ዘዳናግርዎ እዮም ኣብዚ ሕጂ መጨረሻ ብዙሕ እኳ ኣቃልቦ ክወሃቦም ኣይግብኦም እዩ ደቂ ሃገር ኮይኖም ከብቅዑ ኣብ ሰለስተ ክትመቕሎም ትከኣል ዓይነት ኣለዉ ገለገሊኦም ተንበርከኽቲ እቲ ኩናት ምስ ወያነ ምስ ጀመረ ጀሚሮም ብጀካ ወያነ ዝበላ ካልእ ዘይደግሙ ኤርትራ ሕጂ ከዓ ምስ ኢትዮጵያ ተባእሰት ምስ የመን ተባኢሳ ምስ ሓደ ተባኢሳ ምስ ጅቡቲ ገለመለዮም ዝደጋግሙ ናይ ወያነ መዳኸርቲ ወይ ከዓ ወቃዕት ኸበሮ ንበሎም እቶም ካልኦት እንታይ ኢልካ ከም ትህቦም ክርዳእኒ ክእልኒ ንምንታይ ኢና ዋጋ ዕዳጋ ይገብር ከመይ ጌርካ ዋጋ ዕዳጋ ትገብር ወለድና ክዛረቡ ከለዉ ሲ ካብ ሕጊ ዝጠፍአት በቕለይሲ بخمو زطفأ عماخو قولي يحزنان زبل زربال اندحر هلاوي هاجرات الاولاونت هاجرات ناي افريقيان هاجرات كله بمجزاتاو دوبات زقيد كوين ابزدو بز حدقت اندحر غيركا ابيخا ختبقع عصب هابو ممو بادمخ قدفلكم كندزي زدوب يدفؤومو سلام كترخبو اندحر دبلوها خوينم سي كمزي حدا سبخ ساقم عربتاين قمولون ገይሮሞ ዝበሃል እሱ ኣብ ሞሮር ክሓድር ከሎ ድኳን ተኺሉ ወይ ከዓ ቴንዳ ተኺሉ ምስ ደቀሰ ታ ገመል ኣብ ደገ ስለ ዝነበረት ገመል ኣፍር ኣውፅያ ከመይ ጌርካ ስኻ ሞቂካ እንዳደቀስካስ ኣነ ቁሪ ኣለኹሞ ዛ ፍንጫይ ክእቱ ዘይትፈቅደለይ ይብሎ ፍንጫ ክእትዋ ብላ ርእሳ ተእትዋ ክሳዳ ተእትዋ መንጉዳ ተእትዋ ኢዳ እትያ ዳሕራይ በልዚኣስን ክልቴና ይትበቅዕኒ ያላ ሸንዲ ሓውፅያቶ ዝበሃል ኣብ ዝኾነ ይኹን ኣብ ከምዚ ልኡላው መሬት ካን እሞ ከዓ ናይ መወዳእታን ቀያድን ተባሂሉ ዝተዋህበካ ብይን እንድሕር ከፋት ገዲፍካ ነቃዕ ገዲፍካ ኣብ ህላውነትካ ኣብ ህላዌኻ ኣብ ልኡላውነትካ ሕድገት ትገድፍ ኣለኻ ማለት እዩ ከምቲ አልአሚን መሐመድ ስዒድ ኣብ መጽሓፉ ጸሓፎ እቲ ናህና መሰልካ ሕድገት ዘየፍቅድ መሰል እዚ መሰል እዚ ሕድገት ስለ ዘየፍቅድ ምእንቲ መሰል ተባሂሉ መንእሰይ ተሰውዩ ሃገር ኣምጽዩ መንእሰይ ተሰውዩ ሃገር ኣውሒሱ ኣብዚ ሕጂ ብወጃህላይ ዋጋ ዕዳጋ ትገብረሉ ነገር ኣይነበረን የለን ኩሉን ኣይግብኦን እዩ ስለዚ እቲ ነዊሕ ተዛሪበይ ተሓዙለይ አይ ቲንክ በዚ ተብቃዕኹ ይኣኽለኒ ወዲእ ኣለኹ እዚ አፍሪቃዊ ዶባት ቁርተይ ተንኪፍና እቲ ኤርትራዊ ዶባት ምስ ኢትዮጵያ ብኸመይ መጽዩ ምስረአና ናብቲ ዘጋጥመና ዘሎ አዕናዊ ጎስጓሳትን ጸለመታትን መጽና ካሰምና ዞርና ክንሪኦ ከሎ قدامي فقدو مواطن نخيصار كما
ትምህርቲ ጽንዓት ኮይኑ ስማ ኤርትራ ዝሓበን ውጽዓት ኣመስኪራ ከምቲ እውን ዝብል ፍቅዲ ተቀዳማይ ፍቅዲ ንሪኦ ሕጂ ኸ ስማዓለ ኤርትራውያን ሓቂ ሒዝና ብጽንዓት ስለተቃለስና ጥራይና ተዓዊትና ንሓቂ ክሳድና ንህበላ ግንባርና ንውክዓላ ኢና ሓሶትን ወስለስለትን ናይ ኤርትራውያን ኢሉ ዝኸሰና የለን ነቃጻት ክንበሃል ንኽእልና ደረቀኛታት ክንበሃል ንኽእልና ግን ከም ነፋሒቶ ምስ ንፋስ ንዋዛወዝ ኣብ ሓሶትን ጥልመትን ንኣምን ስለ ዘይኮንና ንመዋእል ኣብ ዕላማ ነኺስና ናይ ጽንዓት ምስክርን ትእምርትን ኮይና ሓቂ ነመስክር ስለ ዝኾንና ብሓቂ ምዝራብ ሕፊርና ኣይፈልጥን ንሓቂ ምጭባት ከዓ ተሳዒርና ኣሎ ኣይንፈልጥ ስለዚ ንጸላእና ዕረ ዝጥዕሞም ናሃ ዘይንህብ ዘይናትና ከዓ ዘይንብህግ ህዝቢ ስለ ዝኾንና ኢና ስለዚ እዚ ኣፍሪቃዊ ዶባት ክንሪኦ ከለና ፈቲና ጸሊኢና ካልኦት ዝብልዎ ብዘየገድስ ካብ ንእሽተይ ስጋብ ዓባይ ሃገር ኣብ ኣፍሪቃ እትርከብ መግዛእታዊ ዶባት ዘብቆሎ ዶባት ጥራይና ንርኢ ገለገሊኦም ገበል ክገዝኣና ከሎ ጥራሕ ነብሳ ማይበላ ክትሕፀብ ከላ ዶ መንደስቶ ዝበሃል ፅውፅዋይ ንደርብዮም ሞ እዚ ብኣፍሪቃ ዘሎ ህዝቢ ኣይነበረን ኣይኮንኩን ዝብል ዘለኹ እዚ ብኣፍሪቃ ዘሎ ህዝቢ ስልጣኔ ናቱ ኣይነበሮን ኣይኮንኩን ዝብል ነብሱ ኣየመሓድርን ነይሩ ይኮንኩን ዝብሎ ዘለኹ እዚ ሕጂ ካብ በዓል ሞሮኮ ጀሚርካ ስጋብ ደቡብ ኣፍሪቃ ካብ ኤርትራ ጀሚርካ ስጋብ በዓል ጋምቢያ እንሪኦ ኣውሮጳውያን ኣብ ኣውሮጳ ኮይኖም ዝሰኣልዎ ተዋዓልዎ ዶባት መግዛእቲ እዩ ብናይ ዶባት መግዛእቲ ክመጽእ ከሎ እዞም 3000 ዓመት ነርና ዝብሉ እንታይ ድበሃል መቀመጫኦም ዘይከደኑ ምድሪ ክኸድኑ ዝደልዩ ዝጀሃርዎ ንግደፎም ሞ ፈቲና ጸሊኢና ካብ መፋርቅ ናይ 1800 ይትረፍ ድሕሪኡ ኣብ 1894 ናይ በርሊን ኮንፈረንስ ዝበሃል ምስ መጸ ድሒሩ ድሰዓበ ስለዚ ኣብ ኤርትራ ኣብ ኢትዮጵያ ኣብ ጅቡቲ ኣብ ሱዳን ኣብ ኬንያ ዘሎ ዶባት ክንሪኦ ከለና ብዶባተን ተወዲኢል ከም ሃገር ዝቆማ ክንሪአን ከለና ዋላ ታዝነኣሰት ናይ ከባቢና ትኹን ቅድሚ ኩሉ ዶባታ ስለተወድኣላ ታ ናይ መጀመርያ በኽሪ ኩለን ክትበሃል ትኽእል ጅቡቲ እያ ድሕሪ ኤርትራ ድሕሪኡ ኢትዮጵያ ድሕሪኡ ሱዳን ክትብል ትኽእል ኢኻ እዚ ካልእ ዝብሎ ሃጠውጠው ገዲፍካ ማለት እዩ እዚ ኣፍሪቃዊ ዶባት ግን ክንሪኦ ከለና ልሕ ባንዴራ ስለ ዘድልያ እቲ ምድሪ ናይቲ ሃገራዊ ባንዴራ እቲ ህዝባዊ ግንባር ዝነበረ ባንዴራ ኮይኑ እቲ ኣውሊዕ ከም ምስሊ ካብቲ ናይ ፌደሬሽን ዝነበረ መጺኡ ግን እቲ ቅድም ናይ ኣውሊዕ በጀካን ሰላም ካልእ ትርጉም ዘይነበሮ ሕጂ ብየማንን ብጸጋምን ዓንኬል ፈጢሮም ክብ ዝፈጥሩ 15 ቆጽሊ ብጸጋም 15 ቆጽሊ ብየማን ዘለዎ ኣብ ማእኸልካ ብሰለስተ ጥርዝታት ዘለዎ 6 ቆጽልታት ካብ ታሕቲ ስጋብ ላዕሊ ዝቆመ ባንዴራ ዘመልክት እቲ 15 ብጸጋም 15 ብየማን ምስ ደመርናዮ ነት 30 ዓመታት ናይ ገድሊ ቃልስና ወድና ጓልና ዝኸፈልናሉ ክቡር መስዋዕትን ቃልስን ዘዘኻኽር ስለ ዝኾነ እዚ ሕጂ ከም ሃገራዊ ባንዴራ እንጥቀመሉ ዘለና ትርጉሙ ኣብቲ ኣውል ሓርነት ርእሰ ከተማ ኣስመራ 24 ጉንበት ዝወደ ቃልስና ናይ 30 ዓመት ቃልሲ ዋጋ ዕዳጋ ክንገብረሉ ንኽእልና 28 ተገይርናዮ ጋዶ 30 ገለ 4 ገበርናዮ ጋዶ ስለዚ መለለይ ሃገራዊ ባንዴራና እቲ ውደሎ ቁጽርታት ናይቲ ቆጽሊ በቲ ሓደ ሸኾን ኮይኑ ናይ ህዝባዊ ግንባር ባንዴራ እቲ ድሕረ ባይታ ክትሪኦ ከለኻ እቲ ቀይሕ ካብ ገፊሕ ናብ ጸቢብ ዝኸይድ ነቲ ምእንቲ ሃገር ምእንቲ ህዝቢ ዝኽፈል
መስዋዕቲ እንዳወሓደን ክኸይድ ሞ ናብ ሰላም ናብ ራህዋ ዝእምት ብምዃኑ በተሓደ ሸነኽ እቲ ቀጠልያን ሰማያውን ካብ ሕርሻን ካብ ሃብቲ ባሕርን እንረኽቦ ሃብትታት ዝእምት ኮይኑ ብውሕድ ጀሚሩ እንዳዓበየ ዝኸይድ ንቅሳነት ንራህዋ ንሰላም ዝእምት ዝባይትኡ ባንዴራ ስለ ዝኾነ ነዚ ባንዴራ እዚ ኣለሊና ብጥንቃቐ ክንጥቀመሉ ነቶም ባንዴራና ብኻልእ መልክዕ ከቕርብዎ ዝፍትኑ ከዓ ያዕ እንዳበልና ወይ ከዓ እንዳገናሕና ከዓ ብፅፉፍ ባንዴራና ኣለሊና ክንጥቀመሉ እዩ ብሓፂሩ እቲ ደለኒ ሕቶታት ተልዩ ዳሕራይ ክምልስ ክእል እየ ስለዚ ነዊሕ ትንታነ ዘይብሎ ኣነ እውን እቶም ኣፀቢቆም ዝፈልጡ ናይ ታሪክ ምሁራት እንተዝመራመሩሉ እንተዝዛረብሉ መሓሸ ነይሩ እቲ መስርሕ ምምልካት ውዕል ኣልጀርስ ዝበሃል ነዊሕ እዩ ነቶም ብዕድመ ደፋዕና ዝሓለፈ 20 ዓመታት ከም ክልተ መዓልቲ ጌርና ስለንቆፅሮ ንዝክሮ ኢና እቲ ናብ ውዕል ኣልጀርስ ዘብፅሐ ሕልኽላኻት ድሕሪ ውዕል ኣልጀርስን ድሕሪ ብይን ኮሚሽን ዶብ ዝመፀ ኩነታት ግን 20 ዓመት ካብ ገበረ እቲ ምትንኻል ናይ ዶብ 97 ጀሚሩ ካብ ወርሒ 8 ናይ 97 ድጀመረ ዝመጽ ዘሎ ነሐሰ 20 ዓመት ገብር ማለት እዩ ኣብቲ እዋን ተወዲ 10 ዓመት ወይ ጓል 10 ዓመት ዝነበረ ደቂ 30 ስለ ዝኾኑ እዚ ታሪክ እዚ ከዓ ካብ ስሩሕ ሒዝና ንውሉድ ወለዶ እንተዘይ ኣዘኻኺርናሉን እንተዘይ ነጊርናሉን ከምቲ ኣብ መእተው ዝንገር ዝነበረ እቶም ከጸልሙ ከዘንብዑ ዝደልዩ ዓይንና ብሓሶት ከንቁርና ኩልና ክንጎርሓሉን ክንመሃረሉን ዝግባይ ስለዚ ክምህር ዓቅሚ ኣለኒ ላይ ጀሃርኒ የብለይን ቶም ኣርጢብኩም ብዙሕ ከተንብቡ ትደልዩ ኣብ ዳሃይ ኣብቲ ዲማርኬሽን ዎችን ኮንፍሊክት ፔጅን ብዙሕ ካልኦት ክኢላታት ዝጻፍዎ ስለዘሎ ግዜ ክትረኽቡ ከለኹም ኣቲኻ ምንባብ ምምርማር ከድሊ እዩ ግን ብሓፈሻ እዚ ሰፊሕ ኣርእስቲ ናብዚ ሕጂ ጉዳይ ጎበጣይልና እንሓስቦ ቅድሚ ምእታውና ነዚ ንሃገርና ዝመጻ ዘሎ ተጻብኦታት ምንጩ እንታይ እዩ እንተዳ ኢልና እቲ መንግስትን ህዝብን ኤርትራ ነፃ ኣተሓሳስባ ሃልይዎ ብዘይ ሻራ ከይደነነ ከይሰገደ ከይተጎንበሐ ህዝቡ ክሓልፈሉ ተሳኒዩ ንኽነብር ኣስላማይ ምስክስታናይ ሰብኣይ ምስ ሰበይቲ ተማዕራሪዩ ብሃገራዊ ስኒት ተቃኒዩ ፖለቲካዊ ዲሞክራሲ ኣማዕቢሉ ማሕበራዊ ፍትሒ እተሰረተ ቁጠባዊ ምዕባለ ዘለዎ ኣህጉራዊ ዝምድና ኣብ ሽርክነት ዝኣምን ኣብ መንነቱን ባህሉን ዝኮርዕ ሃገር ንምህናጽ ኣብ ተበገሰሉ ከመይ ጌርና ነዚ ናብ ከባቢ ናይ ጽቡቕ ሕማቅ ኣብነት ክኸውን ዝኽእል ህዝቢ እዚ ንቆጽዮ ወይ ከዓ ናቱ ተስፋ ነበርዕኖ ብዝብል እኩይ ሕልና ምዕራባውያን ኣሜሪካ ዝጀመረቶ ወይ ከዓ እተኣልዮ ወያነ ብዝተግበርዎ ዝመፀ ምስምስ ናይ ዶብ ኩናት ተወሊዑ ኣብቲ ዳሕራይ ከም እንሪኦ እዚ ኣብ መንጎ ኤርትራን ኢትዮጵያን ኣሎ ዝበሃል ወይ ከዓ ነይሩ ዝበሃል ናይ ዶብ ግጭት ክኸውን ዘይግብኦ ዝነበረ እዩ ግን ከምዚ አንተ ወይ ዝበልክዎ ንዓና ንምህሳይልካ ዝዓለመ ስለ ዝኾነ እሱ ምስ ፈሸለ ትርጉምን ዋጋን ምስተሳእኖ ናብ ምወላ ግብረ ሽበራ ዝዓይነቱ ናይ ሓሶት ጠቐነ መጺኡ ብናይ ሶማል ጉዳይ ሃወኽቱን ዘረግቱን ባዕላቶም ኮፊሎም ከለው እገዳ መጺኡ እቲ እገዳ እንዳጓህመመ ስኑ እንዳረገፈ مسكده خا إذا دحراي زرقنا يتواصل أي جنيفا بسبعو مسل عند السبب كا سبعو مسل ترجمو نزي فلتو إذن سبعو مسل
ዝተቃለሰን ምእንቲ ሰብኣዊ መሰል ስጋብ ሕጂ ዝቃለስ ዘሎ ህዝብን መንግስትን ኤርትራ ናብ መጋባእያታት ዓለም ኣምፂኻ ንምውንጃልን ንምፍራዱን ዝረአናዮ ኢና ስለዚ ተታሒዙ ስለዝረአ እቲ ዓንቶይ ከም መእተዊ ዝተባህለ ዝረአናዮ እዞም ሕጂ ወያነ ልኢኻቶም ዘዳኽሩ ወይ ዝወፅሎም ከዳዓት ወይ ዘይርድኦም የዋሃት ወይ ኣብ መንጎ ዘለው ነግፈረግ ዝብሉ ሓደ ክልተ ብዙሓት እኳ ተደይበልናዮም ጠምዚዞም ከቕርብዎ ዝኽእሉ ናይ ውዕላል ጀርስን ድሕሪኡ ዝመፀን ቅድሚ ምርኣይና ፍቓድ ናይ ዝገዛ እንድሕር ኮይኑ ቁርተይ እንድሕሪት ተመሊሰ ብዛዕባ ኣሽማቱን ይጠቅስ እዩ ኣለምሰገድ ኣብ መፅሓፉ ተኻልኣይ መፅሓፉ ብሕብሪ ክንርኢ ከለና ግን እንከላይ በቲ መልክዕ ናይታ ቁፅልቲ ባንዴራት እያ ነቶም ኩልና ንርኢ በጀካታ ናይ ኣውሊዕ ቆፅሊ ጻዕዳ ናብ ቀጠልያ ተቀይራ ተደይ ኮይኑ ኣብ ዲዛይንን ኣብ ድሕረ ባይታ ናይታ ባንዴራን ሕብራት መንግስታት ባንዴራ ዝርአ እታ ባንዴራት እያ መበቆላ ካበይ ምዃኑ ዳርጋ ክፍለጥ ይኽእል እዩ እቲ ዲዛይን ጌርዋ ዝበሃል ኤርትራውን ባዕሉ እንተዝህሉ ክዛረበሉ ጽቡቕ ነይሩ ግን ናይ ሶማልን ናህናንየን ዳርጋ ሙሉእ ብሙሉእ ሰማያዊ ዝምድረን ባንዴራታት ክልቲአን ኣብ ግዝኣት ጣልያን ዝነበራ ሕብራት መንግስታት መጻኢአን ንኽውስን በጀካ ንሊብያ ገዲፍካ ዝተጋባኣለን ሃገራት ሰማያዊ ዝምድሩ ባንዴራ ክገብራ ከለዋ ምስቲ ንሕና ንደልዮ ድሒሩ ዝመፀ ምስቲ ሰማያዊ ሕብርን ምስ ቃልስን ነተሓሒዞ ትርጉምን ድልየትን ንጎኒ ገዲፍካ ናይ ሕብራት መንግስታት ባንዴራ ዝጸለዋ ባንዴራ ነይራ ኣብ ሶማል 5 ዝጥርዙ ኮኸብ ገይሮም ነቲ ኣብ ግዝኣት ፈረንሳይ ኣብ ግዝኣት ኢትዮጵያ ኣብ ግዝኣት እንግሊዝ ኣብ ጣልያን ኣብ ሶማሊላንድ ዝበሃል ዘሎን ዝነበረ ነቲ ጣልያን ተመሓድሮ ዝነበረ ንሓሙሽቲኡ ዝውክል 5 ዝጥርዙ ኮኸብ ገይሮም ባንዴራኦም ገብሩ ከለዉ ንሕና ከዓ ዳርጋ እቲ ኣውሊዕ ንሰላም ዝብል እንተዘይኮይኑ ብዙሕ ትርጉም ዘይዝርዘረሉ ባንዴራ ተዋሂባ እታ ባንዴራ እቲኣ ኣገልጊላ ብ58 ኢትዮጵያ ብግፍዒ ኣውሪዶማ ምስ ኣውረድዋ እቲ ቅድም ብሓራካ ወይ ማሕበር 7 ዝነበረ ምንቅስቃስ ድሕሪኡ ናብ ተጋድሎ ሓርነት ስዒቡ ብህዝባዊ ግንባር ተተኪኡ ናብ ነፃነት ዘብፅሐ ስጋብ ኣብ ግዜ ረፈረንደም ተዓዊቱ ወግዓዊ ነፃነት ኤርትራ ተኣውጁ ኣብ 24 ጉንበት 1993 ታ ባንዴራ ዛሕጂ ሃገራዊት ባንዴራ እንብላ ባንዴራ ስጋብ እትስቀል ከም ባንዴራ ሃገር ባንዴራ ህዝቢ ባንዴራ ቃልሲ ገይሩ ዝተጋደለላ ህዝቢ ኤርትራ ገሊኡ ታ ባንዴራ ሒዝካ ተረኺብካ ባንዴራ ሰቂልካ ባንዴራ ስኢልካ ተባሂሉ ተመቆሐን ተቀትለን ዜጋ ሂደት ኣይኮነን ስለዚ መበቆሉ ብሓፂሩ ስኢት ነይሩ ባንዴራ ማለት እዩ እቲ ባንዴራ እቲ ናይ ፌደሬሽን ባንዴራ ስለዝነበረ ህዝባዊ ግንባር ከዓ ናቱ ባንዴራ ስለዝነበሮ እቲ ናይ ህዝባዊ ግንባር ባንዴራ ልክዕ እዚ ሕጂ ከም ሃገራዊ ባንዴራ ምድሪ ንጥቀመሉ ብስሉስ ኩርናዕ ወይ ከዓ ትራያንግልስ ዝቆመ ባንዴራ ኣብ ማእኸሉ ብጫ ኮኸብ 5 ዝጥርዙ ንነፃነት ንማዕርነት ንፍትሒ ንሓድነትን ንምዕባለን ዝውክል ኮኸብ ገይሩ ክጓዓዝ ፀኒሑ ኩልና ከም ንፈልጦ ኣብ ሓርነት ኣብ ዓበት ኣብ ሓርነት ባፅእ ኣብ ሓርነት ኣስመራ ህዝቢ ነተን ክልተ ባንዴራ ሓንቲ ባንዴራ ህዝባዊ ግንባር ሓንቲ ባንዴራ ፌደሬሽን ገይሩ ዓወቱ ፀምቢሉ ግዚኡ ምስ ኣኸለ ኤርትራ ከም ዓለማ ማዕረ ምስ ተሰርዐት ኣባል ሕብራት መንግስታት ክኸውን ከላ ነቲ ትርጉም ነፃነታ ትርጉም ቃልሳ ዘቃ bandera
تزوج تبلبل الله عيت تواليدو كم عيت ولادي تقسم تورس تركب عدي بعد وان صديقو نزش كعملو لا ارتراس كبيرة استنا عبيرو دكتور جدون سمعنا لها دكتور جدون حدا مرحبا حجتها ما يكتحزاموني كم مجمريا نلالي كاو أكتر مجلس سختاتو خمسة بالمية زعبا ناي بانديرا إرترا كاو ناي فدراسيون جميرنا كساعة حجي زلا دحرفت ناي الجورس كم كي سلم تاي إرترا كحسا خفيلة زبزح كحسا خفيلات سلم تاي تناي من يوقع جميرو كوميشن زي تمسرته كله كتب برحلنا تسمعنا قبري قنيلنا بشمين مش مزرومن يبي إلا تقدر تيجنكم بالتعني مسجد لهم صوت إخواتنا حاكن بمجمريا نزي الدل سلطة وعبن مسكن كتسيلة كم زمسلة هاقراوي خفلتات عداليخا مئلايك قليل سلازي كون أنتهم لعلن تحتني لكم نز تفعل خفلتات ناي بالتوك تعاليم تساسيون كمسجن دلي زمن أمتصو مراخب سلازخونه خندفعلو خنسانيلو من تهاجرن حزبن كنحل قلوز ببقنا الروماتيو سلاز السويلة صندق علامانا انتايو تايل مس تي زي فتحاوي ين يا قربتا انت ايش ما تعرف هل بين حورات منجستات لإرترا بزي فتحي مس إثيوبيا زخورنا فدرشن ኣብ ተግባር ንኸውዕል እተመዘዘ ኣንስ ማቴንዞ ዝበሃል ወዲ ቦሊቪያ ኮሚሽነር ናብ ኤርትራ መጺኡ ምስቲ ሽዑ ኣብ ኤርትራ ዝተጋብአ ናይ ኤርትራ ባይቶ ተላዚቡ ዝተሰርሐት ባንዴራ እዩ ዝብለና እቲ ታሪኽ ነታ ባንዴራ እቲኣ ዲዛይን ዝገበርዋ